ምዕራፍ 3፣ እሾኽ ኣብ ዓይኒ። 7 መጋቢት 2002 ኣብ ዶባት ኤርትራን ሱዳንን። ዘመናዊ ጅንስን ፈኲስ ማልያን ወዲኻ ምኻድ ስለ ዝለመድኩ፣ ኣብ ኮሌጅ ለቢሰዮ ዝነበርኩ ጻዕዳ ጀለብያ ዓቕለይ ኣጽበበለይ። ነዊሕን ቀጢንን ብምዃነይ ይመስለኒ፣ እቲ ዝለበስክዎ ጀለብያ ብዙሕ ኣየጸበቐለይን። እቶም ምሳይ ንሱዳን ዝነቐሉ ኣብ ኣፈይ ከይነግሩኒ፣ ኣጸቢቕና ስለ ዘይተለማመድና፣ ሓኒኾም ግዲ ኮይኖም ንዓይ ረሪኦም ተሓቢኦም ይስሕቁ ነበሩ። ነቲ ጀለብያ ኣውጺኻ ደርብዮ እኳ እንተመጸኒ፣ ዕላማይ ክወቅዕ እንተኾይነ ተጸሚመ ክለብሶ ነይሩኒ። ኮሌጅ ልክዕ ከም ተሰነይ ምዉቕ ኩነታት ኣየር እዩ ነይርዋ። በዚ ምኽንያት ኣስቴር ኣብ ሓደ መዕረፊ ኣጋይሽ ወሲዳ ኣብ ግዳም ክንድቅስ ምስ ሓበረትና፣ ብጽቡቕ እየ ተቐቢለዮ። መዓስ ከም ንነቅል፣ ክንደይ መዓልታት ኣብ ኮሌጅ ከም ንጸንሕ፣ ካባና ወላ ሓደ ሰብ ዝፈልጥ ኣይነበረን። ወላ ኣስቴር ንባዕላ እውን እንተኾነት ትፈልጥ ዝነበረት ኣይመስለንን። እቶም ኣሳገርቲ ኣዝዮም ምስጢራውያን እዮም። ገና ክንድቅስ እናተቐራረብና፣ ኣስቴር እናተሃንፈፈት ናባና ገጻ መጸት። "ያላ፣ ያላ፣ ተስኡ። በቃ፣ ሓደ ዘስግረኩም ረኺበ ኣለኹ። ክሳብ ከሰላ ከብጽሓኩም እዩ። እቲ ጉዕዞ ብእግሪ እዩ፣ ነፍሲ ወከፍኩም ሓ500 ዶላር ክትከፍሉ ኢኹም" በለትና። ብቕጽበት ተሰማማዕና። ናይ ኩላትና 2000 ዶላር ኣኪብና ክንህባ ምስ ሓበረትና ግን ሽግር ተፈጥረ። ኣነ ኣብ ጁባይ ጎደሎ 500 ዶላር እየ ሒዘ ነይረ። ኣስቴር ተቖጥዐት። ግን ምልስ ኢላ፣ "በቃ ደሓን፣ ነቲ ዘሳግረኩም ክልምኖ እየ። ሕጂ ጥራሕ ኣይትዝሓሉ፣ ያላ ተበገሱ" ኢላ ኣብ ሸበድበድ ኣእተወትና። በቲ ዝነገሩና ዋጋ ግርም በለኒ። ዘይሕጋውያን ኣስገርቲ ኣብ ሓጺር እዋን ክንደይ ኣሽሓት ዶላራት ከም ዝሓፍሱ ተራእየኒ። ንገንዘብ ክብሉ ዓይኖም ዝዓወሩ፣ ብፍቕሪ ገንዘብ ከኣ ዝነደዱ ኣስገርቲ፣ ብዛዕባ ርሖም ከይሓሰቡ፣ ኣብቲ ብሓደጋ ዝተመልአ ዶባት ኤርትራን ሱዳንን ሰባት ከሳግሩ ሃነፍነፍ ይብሉ። ኣስቴር ምስቲ ዘሳግረና ሰብ ኣራኺባ ክትፋነወና እንከላ፣ ልክዕ ንዕዳጋ ዝቐረባ ኣባጊዕ ኢና ንመስል ኔርና። ደሓር ጸኒሕና ከም ዝሰማዕናዮ፣ ኣስቴር ንባዕላ ኣብቲ ንግዲ ደቂ ሰባት ኢድ ምህላዋ እዩ። ብሓልዮት ዘይኮነ፣ ተቖራጺ ስለ ዝገብሩላ፣ ካብ ከበሳ መንእሰያት እናጓረተት ምስ ኣሳገርቲ ከም እተራኽብ ካብ ኣፍ ሓዋ ሰማዕናዮ። ሓደገኛን ቅልጥፍትን ሰበይቲ። ሓደ ማእከላይ ቁመት ዘለዎ፣ ከምቲ ተኸዲንናዮ ዝነበርና ጻዕዳ ጀለብያ ዝተኸድነ፣ ሽልሕ ዝበለ ጸዋግ ገጽ ዘለዎ፣ ኣብ ክሊ 30ታት ዝርከብ መንእሰይ ውትፍ በለና። ሱሌማን እዩ። ሱሌማን፣ እቲ ብመንገዲ ኣስቴር ዝረኸብናዮ ከስግረና ምዃኑ ዝተነግረና ኣስጋሪ ደቂ ሰባት እዩ። ሰላም ኣይበለናን። ኣዝዩ ጸዋግ እዩ። ብልበይ ሕማቕ ሓሰብኩ። እዚ ሰብ ኣይንፈልጦ ኣይንጥይቖ፣ ናበይ ከም ዝወስደና ዘይፍለጥ፣ ናብ ገሊኦም እንተሸጠናስ እንታይ ክንብል ኢና እናበልኩ ገግናዩ ፋል ኣሰላሰልኩ። ዘይሕጋዊ መገሻ ክሳብ ዝኾነ ግን ኩሉ ነገር ንኣምላኸይ ክህቦ ከም ዘለኒ ኣመንኩ። ኣስቴር ዕጅብ ዝበላ ኣይትመስልን። ሓዋ ምሳና ስለ ዝነበረ፣ ምናልባት እቲ ዘማጽኣትልና ሰብ ጥዑይ ክኸውን ከም ዝኽእል ገመትኩ። ከመይሲ፣ ንሓው ወድንኡ ኣብ ሓደጋ ደርብዩ ቀሲኑ ዝሓድር ሰብ ኣዝዩ ውሑድ ስለ ዝኾነ። ብዝኾነ፣ ኩሉ ናይ ፈጣሪ እዩ። ኣብዚ በጺሕካ ንድሕሪት የለን። እቲ ኣብ ቅድሜኻ ዘሎ ነገር ደሓን ክኸውን እናተመነኻ ንዝመጻካ ምምካት እዩ። ሱሌማን ድኻም ከየሰንፈና ግዲ ሰጊኡ ኮይኑ፣ ኣብቲ ግብ ዝበለ ጸላም እንታይ ምዃኑ ዘይፍለጥ መግቢ ኣብ ሓንቲ ሸሓኒ ሒዙልና መጸ። እቲ ምግቢ እንታይ ምዃኑ ንሕና እውን ኣይሓተትናን። ምስ ጠዓምናዮ እውን እንታይ ምንባሩ ክንፈልጥ ኣይከኣልናን። እቲ ዝተቐረበ እኽሊ ዝኾነ ይኹን ግን ሓይሊ ክኾነና ከም ዝኽእል ስለ ዘስተውዓልና፣ ኣፍንጫና ዓቢስና ነቲ መግቢ ስኹልል ስኹልል ኣበልናዮ። ካብ 7 ናብ 8 መጋቢት 2002 ኣብ ዘውግሐ ለይቲ። እታ መራር ጸሓይ ተሰነይ ካባና ርሒቓ እያ። ዝሕል ዝበለ ንፋስ ብወገን ምብራቕ ክነፍስ ጀመረ። ኩሉ ነባሪ ጎልጅ ኣብ ቤቱ ኣትዩ ነበረ። ንሕና ግን ንወገን ምዕራብ ሸነኽ፣ ነታ ተወሊድና ዝዓበናላ ኣዚና እነፍቅራ ኤርትራ፣ ዕረ እናጠዓመና፣ ንኹሉ ዝኽርታትናን ቤተሰብናን ንድሕሪት ገዲፍና ንመንገዲ ሱዳን ተተሓሓዝናዮ። ነዊሕ ከይተጓዓዝና ሱሌይማን ሃንደበት ደው በለ። ነታ ሒዝዋ ዝነበረ በትሪ ከም ምልክት ካላሽን ብምምሳል ኣዝዩ ብናይ ፍርሒ ሕሹኽታ ደው በል ዝብል ካብ ሓለውቲ ዶብ ትእዛዝ እንተመጺኡ ክንሃድም ከም ዘይብልናን ኣብ ዘለናዮ ኮፍ ክንብል ከም ዘለናን ኣጠንቀቐና። ኣብ ዶባት ኤርትራን ኢትዮጵያን ክሃድሙ ዝፈተኑ ስደተኛታት ብሓለውቲ ዶባት ብጥይት ከም ዝቑለቡ ገና ኣብ ኣስመራ እንከለኹ ዝሰምዖ ዝነበርኩ ኣዝዩ ዘፍርሕ ሓቂ ስለ ዝነበረ፣ ነታ ኣባ ሉዊስ ዝሃበኒ ምስሊ ኣደይ ማርያም ዘለዋ ናይ ክሳድ ማዕተበይ ሃሰስ በልክዋ። ሱሌይማን ናብ ህልም ዝበለ ብእሾኽ ዝተኸበበ ጫካ ኣእተወና። እቲ እሾኽ ይዋጋእ ጥራሕ ዘይኮነ፣ ልክዕ ከም ሓደ ማግኔት ምስ ወግኣካ ኣይገድፈካን እዩ። ገለ ተጫረቕቲ ነዚ ዓይነት እሾኽ፣ እሾኽ ንረዳዳእ እዮም ዝብልዎ። ኣዝዩ በሊሕ እዩ። ምስ ወግኣካ ድማ ካብ ስጋኻን ቆርበትካን ብፍጹም ብቐሊሉ ኣይናገፍን እዩ። እቲ እሾኽ ነቲ ተኸዲነዮ ዝነበርኩ ሓድሽ ጻዕዳ ጀለብያ ቀዳዲዱ ዘይምሱል ኣምሰሎ። እቲ ኣብ ፈለማ ሻሽ ዝመስል ዝነበረ ጀለብያና በቲ ካብ ውጋእ እሾኽ ደም ዝፈስስ ዝነበረ ኣካልና ናብ ቀይሕን ጻዕዳን ሕብሪ ተቐየረ። ሱሌይማን ግን ዋላ እኳ እቲ እሾኽ ክወግኣና እንከሎ ብቓንዛ ሃይ ንብል እንተነበርና፣ ናባና ገጹ ብፍጹም ቁሊሕ ኣይበለን። ኣነ ናይ እሾኽ መውጋእቲ ብዙሕ ግምት ኣይሃብክዎን። ኣብቲ ጸላም ኣዝዩ ስግኣት ኮይኑኒ ዝነበረ ጉዳይ መርዛማት ኣትማን እዩ። ተመን ዝበሃል ፍጥረት ብተፈጥሮይ ኣይፈቱን እየ። ብፍላይ ቆልዓ ኮይነ ኣብ ቤተ ክርስቲያን ሳን ፍራንቸስኮ ብዛዕባ እቲ ሰይጣን ከም ተመን ተመሲሉ ንሄዋን ኣስሒትዎ ዝብል ትምህርቲ ክርስቶስ ካብ ዝመሃር ንደሓር ኣብ ልዕሊ ተመን ሕሉፍ ጽልኢ እዩ ሓዲርኒ። እንታይ ከ ዝፍቶ ኣለዎ? ሱሌይማን ንከዋኽብቲ ከም መራሕቲ መንገዲ ወይ ኮምፓስ ግዲ ይጥቀመሎም ነይሩ። እናሻዕ ናብ ሰማይ ገጹ የንቀዓርር ነበረ። ናተይ ክሳድ ናብ ሰማይ ምንቅዕራር ግን ነቲ ርእየዮ ዘይፈልጥ ኣብ ሰማይ ክህሉ ከም ዝኽእል ዝገመትኩ መዋቲ ኣቦይ ብሓሳበይ ከዕልሎ ስለ ዝደለኹ እዩ ነይሩ። ኣብ መንጎናን ሱሌይማንን ስቕታ ሰፊኑ ነበረ። ጸኒሑ ግን ሓንሳብ ካብ ርሑቕ ሓንሳብ ካብ ቀረባ ዝመስል ዝብኢ ክንቁ ሰማዕና። እንጉይ ይብል። እዚ ድምፂ እዚ ንደቂ ሃገረሰብ ምናልባት ልሙድ ክኸውን ይኽእል እዩ። ንዓይ ከም ወዲ ከተማ መጠን ግን ኣዝዩ ዘጨንቕ ድምፂ እዩ። ኣደይ ቀደም ኣብ ሃገረሰብ ዝብኢ ከም ዝኸተራ፣ ደሓር ግን ከምዚ ምስኣ ሰብ ዘሎ ንበይና እናዋግዐት ብድፍረት ብጥቓ ዝብኢ ከም ዝሓለፈት ከተዕልለኒ እንከላ ከምዚ ሕልሚ እዩ ዝመስለኒ ነይሩ። ሕጂ ግን ኣባይ በጺሑ። ንበይነይ ኣይነበርኩን። ዝብኢ ብተፈጥሮኡ ፈራሕ እዩ ክበሃል ስለ ዝሰምዕ ግን ንነፍሰይ ኣጸናናዕክዋ። ብእግረይ ክሳብ ክንድዚ ዝርሕቀቱ መንገዲ ተጓዒዘ ኣይፈልጥን። ኤርትራ ንእሽተይ ሃገር ምዃና ይፈልጥ እየ። ምስቲ ዝተጓዓዝናዮ ኣገናዚበ ገና ኣብ መሬት ኤርትራ ምህላውና ኣዝዩ ገረመኒ። ኤረና ሓንሳብ ሓንሳብ ትምጠጥ ከይትኸውን ተጠራጠርኩ። ኣይጸናሕናን ድምፂ ዝብኢ ዘይኮነ ድምፂ ኣግማል፣ ከብትን ጤለ በጊዕን ክንሰምዕ ጀመርና። ኣብ ፈለማ ኣብ ገለ ገጠር ዝበጻሕና መሰለና። ጸኒሑ ግን ሱሌማን ዓው ኢሉ ስም ሓደ ሰብ ጸውዐ። ሓደ ጓሳ መሳርሕቱ እዩ። ኮፍ ክንብል ተነግረና። ደናጉላ መሪጽና ኮፍ በልና። ቁሩብ ኣዕሪፍና ክንቅጽል ምዃንናን ኣብዚ ቦታ ከም ገመል ዝኣኽለና ማይ ክንሰቲ ከም ዘለና ካብ ሱሌማን ትእዛዝ ተዋህበና። ካብቶም ምሳይ ዝሰግሩ ዝነበሩ ሓደ ካብ መዓንጥኡ ንታሕቲ ገዚፍ ኮይኑ ኣስላፉ እናተላገበ ኣብቲ ነዊሕ ናይ እግሪ ጉዕዞ ስግኡ ንሓድሒዱ ተፋሓፊሑ ተመላለጠ። ካብቲ ሱሌማን ዝሃበና ማይ እናገበረ ነቲ ጓህሪ ዝመሰለ ሰለፉ ካብ ቃንዛ እንተደሓነ ከዓወሉ። እቲ ኩነታት ንዓይ ኣዝዩ ገረመኒ። ካብ ኩላቶም ኣነ ጥራሐ ካብ ከተማ መጽየ። ንሳቶም ኩሎም ሃገረሰብ ዕባይ እዮም ነይሮም። ምናልባት እቲ ቀዳማይ ኣብ ጉዕዞ ክስነፍን ክሓምምን ዝኽእል ሰብ ኣነ እየ ክኸውን ዝኽእል ዝብል ግምት ነይሩኒ። እቲ ሓቂ ግን ካልእ ኮይኑ። ኩርዕርዕ ድማ በልኩ። ለካ ደሓን እየ ኢለ እውን ተስፋ ገበርኩ። ማይና ሰቲና ኣዕሪፍና ኢና። ጉዕዞ ከም እንደገና ተጀመረ። እቲ መንገዲ ተር ኢልና ብመስርዕ ኢና ተተሓሒዝናዮ። ነዊሕ ከይከድና ከየስተውዓልኩሉ እግረይ ኣብ ጉድጓድ ምጽጹላይ ኣተወ እሞ ጉልዕጽ ኢለ ናብ ባይታ ስጥሕ በልኩ። ኣብቲ በረኻቲ ኣዴኻ ትደፋእ ዝብለኒ ነበረን። ምስ ቃንዛ እግረይ ብድድ ኢለ መንገደይ ቀጸልኩ። ናብ ሱዳን እናተቓረብና ምዃንና ሱሌማን ኣቐዲሙ ሓቢሩና ስለ ዝነበረ ሞራልና ላዕሊ እዩ ነይሩ። እንተኾነ ግን ንዓይ ተጻብኦታት ክበዝሓኒ ጀመረ። ሕጂ እውን ዳንኤል ቀቅድመይ ኣብ ዝኸደሉ ዝነበረ እዋን ነቲ ኣብ ሕቑኡ ለጊቡ ምስዳድ ዝኣበዮ እሾኽ ፈንጺግዎ ክስጉም ኣብ ዝፈተነሉ እቲ እሾኽ ነጢሩ ኣብ የማናይ ዓይነይ ወጋእኒ። ከይተፈለጠኒ ብርቱዕ ናይ ቃንዛ ድምፂ ኣውፃኹ። ኩሎም ደው በሉ። ብደም ዝተሓፅበ ኣእዳወይ ተጠቂመ ዓይነይ ክደርዝ ደለኹ። እቲ ቃንዛ መሊሱ ስለ ዝገደደኒ ግን ኣይከኣልኩን። እታ ኣብ ውሽጢ ዓይነይ ዝነበረት ስባር እሾኽ ምውፃእ ኣበየት። ዳንኤል ናቱ በደል ግዲ መሲልዎ ዓይነይ ክኸፍት እሞ ነታ እሾኽ ከውፃለይ ለመነኒ። ግን የማነይቲ ዓይነይ ቋሕ ከብላ ኣይከኣልኩን። ዝነበረኒ ኣማራፂ ብሓንቲ ዓይነይ ምጉዓዝ እዩ ነይሩ። ሱሌማን ደስ ኣይበሎን። "ንኺድ ንቐጽል፣ ንኺድ ጥራሕ" በለ። ሓቂ እዩ፣ ናቱ ዕላማ ንዓና ናብ ሱዳን ኣሳጊርካ ዶላር ሓቒፍካ ምሕዳር እምበር ብዛዕባ ድሕነትና ጉዳይ ኣይኮነን። በሽቃጥ ልምሉም ወዲ ከተማ ምዃነይ በረሃለይ፣ ግን ከኣ ካብ ሞት ቃንዛ ዓይኒ ይሓይሽ ብምባል ቃንዛይ ተጻዊረ ነቲ ጉዕዞ ተተሓሓዝክዎ። ሃንደበት ትርጉም ኣዒንትና በረሃለይ። እታ ናይ ወትሩ መሳቲቲ ቡን ዓይነ ስውርቲ መሓዛ ኣደይ ተዘከረትኒ። ሙሉእ ህይወታ ብርሃን ኣይረኣየትን፣ ግን ከኣ ልክዕ ከማና ትነብር። ራእይ ኣለዋ፣ ሙሉእ ተስፋን ሓቦን እውን ኣለዋ። ብጣዕሚ ኣድነቕክዋ። ነፍስሄር ድምፃዊ ኣብርሃም ኣፈወርቂ መቐረት ጥዕና ዝሓመመ እዩ ዝፈልጦ ድዩ ዝበለ፣ ብርግጽ ንዓይ እውን ትርጉም ኣዒንቲ ብዝያዳ እሾኽ ምስ ወጋእኒ እየ ፈሊጠዮ። ኣሳገርቲ ደቂ ሰባት ግን ናይ ብሓቂ ጨካናት እዮም። ካብ ቃንዛ ደቂ ሰባት ገንዘብ እዩ ዝዓዞም። እንታይ እሞ ሕማቕ ዘመን ኣርኪብና። ሓደ ኤርትራዊ ንኸምኡ ኤርትራዊ ሓዉ ከም ኣቕሓ ዝሸጠሉን ዝልውጠሉን ግዜ በጺሕና። ኣብ ክንደይ ተዋሕድና ተጨኻኺና። ቀደም ጥዑም ነይሩ ክበሃል ሓቂ እዩ። ሰብ ክቡር ነይሩ። ኩሉ ኤርትራዊ ሓደ መንፈስ ነይርዎ። እንተ ሎሚ ግን ንዓይ ጣዕመኒ ሳዕሪሩ። ኩሉ ናይ በለጽ ኮይኑ፣ ሃገራውነትን ፍቕርን ጠፊኡ። ሰብ ተጨኻኺኑ። ዓይነይ ትብትብ ኢላ ሓበጠት። ቃንዛ እናወሰኸ መጸ። እቲ ኩሉ ቃንዛ ንሃገረይ ገዲፈ ንስደት ብምንቃለይ ካብ ኣምላኽ ዝወረደ መቕጻዕቲ ኮይኑ ተሰማዓኒ። ግን እስራኤላውያን ቅድሚ ሕጂ ናብ ግብጺ ኣይተሰደዱን ድዮም? ኣምላኽ ከ ኣዝዩ ስለ ዘፍቅሮም ንሙሴ ካብ መንጎኦም ኣተሲኡ ኣይደገፎምን ድዩ? ኢየሱስ ንባዕሉ ምስ ኣዲኡ ማርያምን ሕጹያ ዮሴፍን ካብ ናይቲ እዋን ንጉስ ሄሮዶስ ክሃድሙ ኣይተሰደዱን ድዮም? እናበልኩ ባዕላዊ ሕቶታት እናቕረብኩ መልስታት ደርደርኩ። እቶም ካልኦት ምሳይ ዝነበሩ ስደተኛታት እንታይ ይስምዖምን ይሓስቡን ከም ዝነበሩ ዝፈልጦ እኳ እንተዘይነበረኒ፣ ተመሳሳሊ ዝተሓዋወሰ ስምዒታት ከም ዝነበሮም ግን ካብ ገጾም ከንብቦ ኣየሸገረንን። 8 መጋቢት 2002 ንግሆ ኣብ ሓፊር ሱዳን። ሱሌማን ኣዒንቱ ኣፍጥጥ ኣቢሉ እንደገና ልዑል ጥንቃቐ ክንገብር ድምፂ ካብ ምውፃእ ክንቁጠብ ሓበረና። ሙሉእ ምሸትን ለይትን ኢና ብእግርና ክንጓዓዝ ሓዲርና። መሬት ወጊሑስ ድሮ ሰዓት 8 ናይ ንግሆ ኮይኑ ነይሩ። ኣብ ቅድመይ ገለ ሩባ ዝመስል ነገር ረኣኹ። ዝውሕዝ ማይ ግን ኣይነበሮን። ገለ ናይ በረኻ ኣእዱግ ኣብ መንገድና ጸንሑና። ውሑዳት ከም ባህላዊ ገዛውቲ ናይ ብሔረ ኩናማ ዝመስል ኣጓዱ ምስ ረኣኹ ብርግጽ ሱዳን ከም ዝኣተና ገመትኩ። ሱሌማን ዝኾነ ይኹን ምስጢር ወይ ሓበሬታ ካብ ምንጋር ዝተቖጠበ ሓያል ሰብ እዩ። ኣብ ሽዑ በጺሑ ግን ኣብ ሓፊር ትበሃል ንእሽተይ ገጠር ናይ ሱዳን ከም ዝበጻሕና ሓበረና። ብጥንቃቐ ካብ ሰብ ተኸዊልና ናብ ሓንቲ ኣጉዶ ምስ በጻሕና ሱሌማን ተቐላጢፍና ናብታ ኣጉዶ ክንኣቱ ከም ዘለና እናተሃወኸ ነገረና። ንሕና እውን ንድሕነትና ክንተሓባበሮ ስለ ዝነበረና ተጸቓቒጥና ናብታ ኣጉዶ ኣተና። እታ ኣጉዶ ውሽጣ እንታይ ከም ዘለዋ ኣይፈለጥናን። ብፍላይ ከኣ ኣነ በታ ሓንቲ ጥዒቲ ዓይነይ ክርኢ ተሸገርኩ። ጸልማት እዩ። ምስ ኣተና ግን ቀስ ኢሉ በራሃልና። ኣብቲ ጸልማት ኣጉዶ ኣዒንትና ምስ ተኸፍተልና ክልተ ኣዝዮም ጸሊም ሕብሪ ቆርበት ዝነበሮም ወተሃደራዊ ኣልባሳት ዝተኸድኑ ወተሃደራት ካላሽን ኣብ ብርኮም ኣጸጊዖም ኮፍ ኢሎም ረኣናዮም። ኩልና ኣዚና ብፍርሒ ተዋሒጥና እኳ እንተነበርና እንታወት ክኾኑ ከም ዝኽእሉ ንሓድሕድና ክንዛረብ ኣይደፈርናን። ዝወለደት ትውለድ ኢልና እቲ ዝብሉና ካብ ኣፎም ክንሰምዖ ተጸበና። ሱሌማን ንዓና እዩ ናብቲ ኣጉዶ ክንኣቱ ኣገዲድና እምበር ንሱስ መጻኹ ኢሉ ካብ ጥቓና ርሒቑ እዩ። መን ይፈልጥ ናብዚኣቶም ሸይጥና ይኸውን ብልበይ ዝሓስቦ ዝነበርኩ እዩ። ግን ከኣ መሳርሕቱ ክኾኑ ይኽእሉ እዮም እንተዘይኮይኑ ስቕ ኢሉ ህይወትና ኣብ ሓደጋ ከውድቕ ኣይክእልን እዩ። ሓዋ ንኣስቴር ምሳና ክሳብ ዝሃለወ መቸም ንውሕስነትና ክጭነቕ ግድን እዩ እናበልኩ ኣብ ባዕላዊ ግምታት ብሓሳብ ተዋሓጥኩ። ሓደ ካብቶም ወተሃደራት ንፈለማ እዋን ኣፉ ኸፈተ። "ሓበሽ" ኢሉ ብስሓቕ ክርትም በለ። ቀጺሉ ብዓረብ ነዊሕ ተዛረበ። ንሕና ግን ከም ሓደ ጭቁን ከልቢ ኣዒንትና ጥራሕ ውርሕርሕ እናበልና ሰማዕናዮ። ዝተረዳኣና ነገር ኣይነበረን። እቲ ሓንቲ ዘስተማቐርናያ ቃል እታ "ሓበሽ" ዝበላ እያ። ስለምንታይ ስሒቑ ግን ዝፈለጥናዮ ኣይነበረን። ሓበሻ ዘስሕቕ ቃል ከም ዘይኮነ እኳ እንተገመትና፣ ምናልባት እቲ ንሕና እንኾርዓሉ መጸውዒና ንኻልኦት ኣህዛብ መስሓቕ ከይከውን ተጠራጠርና። ኣይጸንሐን፣ ሱሌማን ሻሂ ሒዙ ደበኽ በለ። ካብቲ ሻሂ ንላዕሊ ገጽ ሱሌማን ብምርኣይና ሕጉስ በልና። ፍርሕና እውን ብኸፊል ተቐንጠጠ። በቲ ሒዝዎ ዝመጸ ረሳሕ ቢኬርታት ሻሂ ቀዲሑ "ስተዩ" በለና። ኣነ ኣዝየ ፈንፊነ እኳ እንተነበርኩ፣ ክሕሰሞ ግን ፍርሒ ተሰማዓኒ። ኣዒንተይ ዓሚተ ኣፍንጫይ ሓቲመ ሰተኽዎ። ሱሌማን ምስቶም ወተሃደራት ሱዳን ዕላል ጀመረ። እንታይ ከም ዝተበሃሃሉ ሽዑ እውን ዝሰማዕናዮ ኣይነበረን። ሱሌማን ጸኒሑ ብቋንቋ ኣዴና በዞም ወተሃደራት ተማሪኽና ከም ዘለና፣ እንተኾነ ግን ንሽጋራ 10,000 ዲናር እንተኸፊልናዮም ነጻ ክለቁና ምዃኖም ሓበረና። ሱሌማን ዘረብኡ ክጅምር እንከሎ፣ "ኣቱም ድኹማት እንስሳታት" ኢሉ እዩ ጸዊዕና። ቅድሚኡ ከምዚ ዓይነት ጸርፊ ዝኾነ ይኹን ሰብ ኣብ ዕምረይ ሙሉእ ጸሪፍኒ ኣይፈልጥን እዩ። ሃንደበት ሓደ ክቡር ፍጡር ወዲ ኣምላኽ ዘይኮንኩስ፣ ከም ሓደ ዘይረብሕ እንስሳዊ ፍጥረት ክረአ ምጅማረይ ኣሕዘነኒ። ብውሽጠይ መን ወዲ መን ምዃነይ ስለ ዝፈልጥ ግን፣ ነቲ ናይ ሱሌማን ናይ ብድዐ ቃላት ብዙሕ ግምት ኣይሃብክዎን። እቲ ኣብቲ እዋን ዘሻቐለኒ ዝነበረ፣ ኩሉ ዝነበረኒ ገንዘብ እርይ ቁጽር ኣቢለ፣ ኣቐድም ኣቢለ ንሱዳን መሳገሪ ስለ ዝኸፈልክዎ፣ ብፍጹም ጥር ትብል ሳንቲም ቀያሕ ኣብ ጁባይ ስለ ዘይነበረኒ እዩ። ምናልባት ተስፋይ ይህልዎ ይኸውን። ተስፋይ ሓደ ካብቶም ሰለስተ መሳድድተይ እዩ ነይሩ። ኩሎም ኣእዳዎም ናብ ጁባታቶም ሰዲዶም ሃሰስ ክብሉ እንከለዉ፣ ኣነ ተዓኒደ ደው በልኩ። ኮይኑ ግን ከም ዝገመትክዎ ኣዋጺኦም ናይ ኩላትና 10,000 ዲናር ሃብዎ። ሎሚ ሎሚ ከምዚ ዓይነት ዋጋ መስሓቕ ጥራሕ እዩ ክኸውን ዝኽእል። ሎሚ እቲ ጸወታ ተቐይሩ እዩ። ኣብ ዶብ ሱዳን ዋጋ ሓደ ኤርትራዊ ስደተኛ ክሳብ 30፣ 40፣ 50,000 ዶላር እዩ በጺሑ። ብፍላይ ብነጋዶ ደቂ ሰባት ራሻይዳ ምስ እትተሓዝ፣ እቲ ዋጋ ጥራሕ ዘይኮነ፣ እቲ ኢሰብኣዊ መግረፍትን ኣብ ልዕሊ ደቂ ኣንስትዮ ጥራሕ ዘይኮነ፣ ኣብ ልዕሊ ደቂ ተባዕትዮ እውን ከይተረፈ ዝወርድ ጾታዊ ዓመጽ ከቢድ እዩ። ኣነ ዝተሰደድኩሉ እዋን ገና ስደት ኣብ ዘይገነነሉ መሬት ብደሓኑ ስለ ዝነበረ፣ ምስ ናይ ሎሚ ኣዛሚድካ ደሓን ነይሩ ክበሃል ይከኣል። 8 መጋቢት 2002፣ ጉዕዞ ናብ ከተማ ከሰላ። ኣብ ካቶሊካዊት ቤተ ክርስቲያን እየ ዓብየ። ብዛዕባ ሃይማኖት ምስልምናን ሕጊ ሸሪዓን ዝፈልጦ ነገር ኣይነበረንን። ሱዳን ብወግዒ እስላማዊ ሕጊ ሸሪዓ ዝኣወጀት ሃገር እያ። ሱሌማን፣ "እሞ ብመካይን ናብ ከሰላ ክትከዱ ኢኹም። እዚ ናትኩም ናይ ሕለፍ ወረቓቕትኹም እዩ። ከም ተምሃሮ ቁርኣን ተመሲልኩም ኢኹም ናብ ከተማ ከሰላ ክትኣትዉ" ኢሉ መግለጺ ሃበና። መቸም ኣብ ጉዕዞ ስደት ምስ ዘሳግረካ ሰብ ክትዕ ዘየዋጽእ እዩ። በቲ ዝበለና ተሰማሚዕና ንጉዕዞ ድሉዋት ኮና። በቲ ኣብ ሱዳን ዝረኣኽዎ ብልሽውና ኣዝየ ጓሃኹ። ወተሃደራት ንዝተዋህቦም ሓላፍነትን ንዘለዎም ዕላማን ረሲዖም ኣብ ከምዚ ዝዓይነቱ ንግዲ ብምውፋሮም ኣብ ክንድኦም ሓነኽኩ። መሬት ሱዳን ቦታ ህግደፍ እዩ። ብፍላይ ምብራቕ ሱዳን ዳርጋ ክፋል ኤርትራ እዩ ክብል ሳሚ ዓርከይ ኣብቲ ካብ ካርቱም ናብ ኣስመራ ዝለኣኸለይ ደብዳቤ ገሊጹለይ ነይሩ። ምናልባት ብከተማ ከሰላ እንተሓሊፈ ናብታ ኣብቲ ከተማ ዘላ ካቶሊካዊት ቤተ ክርስቲያን ሓገዝ ክሓትት ከም ዘለኒ ስም ሓደ ኣብኡ ዘገልግል ኤርትራዊ ካህንን ቁጽሪ ቴሌፎንን ኣተንቢህለይ ነይሩ። ናይቲ ካህን ስምን ቁጽሪ ስልክን ብሓንጎለይ መዝጊበዮ ስለ ዝነበርኩ፣ ንኸሰላ እትው ምስ በልኩ ብቐጥታ ናብቲ ቤተ ክርስቲያን ክኸይድ መደብኩ። ከሰላ ኣብ ምዕራባዊ ክፋል ሱዳን እትርከብ፣ ኣብ ሱዳን ብዕቤታ ኣብ ሳልሳይ ደረጃ እትስራዕ ዕሙር ጀራዲን እትውንን ከተማ እያ። ኣብቲ እዋን እቲ ግን ናይታ ከተማ ጽባቐን ታሪኽን ብዙሕ የገድሰኒ ኣይነበረን። ናይ ዓይነይ ቃንዛ ኣዝዩ የሳቕየኒ ስለ ዝነበረ፣ ህጹጽ ሕክምናዊ ረድኤት የድልየኒ ነይሩ። ሻቕሎት ኣደይ ሰማይ ዓረገ። ኣደይ ኩነታተይ ካብ ዳዊት ምስ ተሓበረት እንታይ ኮን ተሰሚዕዋ ይኸውን? ዳግማይ ከ ንራኸብ ዶ ንኸውን? ክንራኸብ ከለናኸ ምስ ክልተ ኣዒንተይ ዶ ትርእየኒ ትኸውን? ኣዝዮም ብዙሓት ሕቶታት ኣልዓልኩ። ካብ ሓፊር ናብ ከሰላ እተብጽሓና መኪና ምስ መራሕ መኪናኣ ደበኽ በለት። መራሕ መኪና ምስ ካልኣይ ርእሱ ብቕድሚት ኣብ ጋቢና ክኾኑ እንከለዉ፣ ንሕና ግን ብድሕሪት ከም ኣባጊዕ ወይ ከም ንብረት ኣብታ ፒክኣፕ ዝዓይነታ መኪና ተጸዓንና። ጸሓይ ሱዳን ኣዝያ መራር እያ። ካብ ተሰነይን ጎልጅን ዝኸፍእ ሙቐት ኣሎ። ብግምተይ ከባቢ 45 ዲግሪ ሴንቲግሬድ ዝበጽሕ ሓያል ሙቐት ነበረ። እቲ ቦታ ለጥ ዝበለ ሰጣሕ ጎልጎል ስለ ዝኾነ፣ እታ መኪና ብሓያል ፍጥነት ትጓዓዝ ነበረት። መኪናና ዝፈጠረቶ ደሮና ኩሉ ናብ ዝባንና እዩ ዝዓስል ነይሩ። ብደሓን ምእታውና ሕጉሳት ስለ ዝነበርና ግን፣ ነቲ ጸሓይን ደሮናን ብዙሕ ኣየቕለብናሉን። ኣብ ትምህርቲ ካብቶም ኣዝዮም ንፉዓት ዝበሃሉ እኳ እንተዘይነበርኩ፣ ካብ ኩሉ ዓውደ ትምህርቲ ጂኦግራፍን ታሪኽን እዩ ዝበርሃኒ ነይሩ። ቁጽሪ፣ ኬሚስትርን ፊዚክስን እቶም ኣዝየ ዝጸልኦም ዓውደ ትምህርታት እዮም። በዚ ከይኮነ ኣይተርፍን፣ ካርታ ናይ ዓለም ብዝግባእ እዩ ኣብ ኣእምሮይ ሰፊሩ ነይሩ። ካብ ሓፊር ናብ ከሰላ ኣብ መኪና ኣብ ጉዕዞ እናሃለና፣ ብማዕዶ ባሕሪ ዝመስል ነገር ተራእየኒ። ኣዝዩ ድንግርግር በለኒ። ምኽንያቱ ኣብዚ ከባቢ እዚ ብፍጹም ባሕሪ ዝበሃል ነገር ከም ዘይህሉ ርግጸኛ እየ ነይረ። በቲ ብማዕዶ ባሕሪ ዝመስል እንተቐረብናዮ ዝርሕቕ ዝነበረ ዓይነት ርእሰይ ዘረኒ። ድሒረ ከም ዘስተብሃልክዎ ግን፣ እቲ ዝሪኦ ዝነበርኩ ባሕሪ ወይ ቀላይ ዘይኮነ፣ እቲ ሙቐት ናይቲ ከባብን ጸሓይን ዝፈጥርዎ ዝነበሩ ዋግዋግታ እዩ ነይሩ። ከሰላ ከም ዘዋዛ ደበኽ በልና። ማእከል ሹቕ ምስ በጻሕና፣ እቶም ሒዞምና ዝመጹ ኣስገርትና ውረዱ በሉና። ኣነ ግዳይ ስለያ ህግደፍ ከይከውን ስግኣት ስለ ዝነበረኒ፣ ተቐዳዲመ ቴሌፎን ናይ ኣባ መሓሪ ሃብክዎም። ተቐላጢፎም ክድውሉለይ፣ ናብቲ ንሶም ዘለውዎ ቤተ ክርስቲያን ከብጽሑኒ ኸኣ ተማሕጸንክዎም። ኮይኑ ግን፣ ነቲ ቤተ ክርስቲያን ይፈልጥዎ ስለ ዝነበሩ፣ ብዘይ ጸገም ትኽ ኣቢሎም ወሰዱና። እቶም ኣሳገርቲ ኣብ ኣፍ ማዕጾ ናይቲ ቤተ ክርስቲያን ድርብይ ኣቢሎምና ምስ ከዱ፣ ወተሃደራት ህግደፍ ቁልብ ኣቢሎም ናብ ኤርትራ ከይመልሱና ስለ ዝሰጋእኹ፣ እናጎየኹ ናብቲ ልዳት ተጸጊዐ ማዕጾ ኳሕኳሕኩ። ሓደ ርጉድ ኢሎም ጨሓም ሰያብ ካህን ከይደንጎዩ ከፈቱና። ኣብ ክንዲ ሰላምታን ሕቶ ዕቑባን ዘቐድም፣ ብትግርኛ "ናብ ኣደይ ክድውል እባ ፍቐዱለይ" በልክዎም። ብዕድል እቶም ዝኸፈቱና ካህን፣ እቶም ኣነ ዝደልዮም ካህን እዮም ነይሮም። ኣዝዩ ስለ ዝገረሞም ግን፣ "ጽናሕ ጽናሕ፣ መን ክብል፣ እንታዎት ኢኹም?" ኢሎም ሓተቱና። ዳንኤል፣ "ኤርትራውያን ኢና፣ ሕጂ ኢና ዶብ ሰጊርና፣ ዝቕበለና የብልናን" ምስ በለ፣ "በሉ እተዉ፣ እዚ ቦታ ኣዝዩ ሓደገኛ እዩ" ብምባል ነቲ ብሓጺን እተሰርሐ ማዕጾ ኣርሓወልና። "ብኸመይ ደኣ ናብዚ መጺኹም?" ኢሉ ሕቶ ምስ ሃበና፣ ክሕሱ ኣይደለኹን። ሳሚ ዝበሃል ዓርከይ በዚ ሓሊፉ ነይሩ። ንስኹም ከም ዝሓገዝኩሞ ስለ ዝሓበረኒ እየ ንኹላቶም ሒዘዮም መጺኤ ምስ በልክዎም፣ ኣባ መሓሪ ደስ ኣይበሎምን። "ክንዲ ገለ ትኾኑ ኣባጽሕ ካብ ሓደ ሰብኣይ ሃዲምኩም ክትመጹ" ኢሎም ጨረቑልና። ኣብቲ ቅርዓት ቤተ ክርስቲያን ክንጸንሕ ኣዚዞምና ናብ ሓደ ክፍሊ ምስ ኣተዉ ስግኣትና ተቐንጢጡ። ኣብ ውሑስ ቦታ ከም ዘለና ኣረጋገጽና። ልብና እውን ምልስ በለ። ኣባ መሓሪ መሳርሒ ሕክምና ሒዞም ተመሊሶም ናባና መጹ እሞ፣ ነታ ሓቢጣ ብቑልዒ ተኸቢባ ተሳቕየኒ ዝነበረት ዓይነይ ሕክምና ገበሩለይ። እታ ኣብ ውሽጢ ዓይነይ ተሴራ ዝተረፈት እሾኽ ብቐሊሉ ክትወጽእ ኣይከኣለትን። ክልተ ግዜ ፈተነ ኣካይዶም፣ ግን ኣይሰለጠን። ኣብ መበል ሳልሳይ ግዜ እታ ርግምቲ ናይ በረኻ እሾኽ ብኽንደይ ጻዕሪ ወጸት። የዒንተይ ብጨው ሓጸቡኒ። ንሰማይ ገጸይ ቋሕ በልኩ። በታ ጉድእቲ ዓይነይ ንፈለማ እዋን ብርሃን ረኣኹ። ኣባ መሓሪ ዳርጋ መልኣኽ ኮይኖም ተሰምዑኒ። ነጢረ ኣብ ክሳዶም ጥምጥም በልክዎም። ብዝገበሩለይ ኩሉ ኣዝየ ኣመስገንክዎም። ኣባ ግን ከም ካህን መጠን ስደተኛታት ምሕጋዝ ሓላፍነተይ እዩ፣ ምስጋና ኣየድልየንን በሉኒ። ጥሜትን ድኻምን ስለ ዝነበረና ነብስና ከም ንሕጸብ ገበሩ እሞ፣ ተረፍ እቶም ካህናት ዓደስ ምስ ባኒ ምሳሕ ሃቡና። ነብስና ብኡ ንብኡ ምልስ በለ። ኣባ መሓሪ ንኹልና ተር ኣቢሎም ምስቲ ዝተበጃጀለ ብደም ጨቀወ ጀለባና ስእሊ ሰኣሉና። እዚ ስእሊ ናብ ኤርትራ ልኢኸ ኣብ ከብሒ ከዳዓት ክልጥፈኩም ዶ ወይስ ናብ ኤውሮጳ ልኢኸ በዚ ስእልኹም ገለ ሓገዝ ክልምን ኢሉ ፍሽኽ እናበለ ጨረቐልና። ኣይጸንሐን፣ ዕትብ ኢሉ እቲ ኣሳእል ንውልቃዊ ሰነድ ጥራሕ ከም ዝደልዮ ሓበረና። ከሰላ ኣዝያ ምጭውቲ ከተማ ኮይና ተሰማዓትኒ። ገና ካብ 70ታት ኣትሒዛ ንኣማኢት ኣሽሓት ኤርትራውያን ኣእንጊዳ ዘፋነወት ከተማ እያ። ብፍላይ ኣብ 80ታት ሓያሎ ኤርትራውያንን ኢትዮጵያውያንን ስደተኛታት በቲ ሽዑ ዝነበረ ኲናትን ድርቅን ናብታ ከተማ ክውሕዙ ተገዲዶም እዮም። ከሰላ ግን ድኻ ከተማ እያ። ገለ ኣዝዮም ውሑዳት እንተዘይኮይኖም፣ እቶም ዝበዝሑ ናብ ከሰላ ዝኣትዉ ስደተኛታት ናብ ካልኦት ከተማታትን ሃገራትን እዮም ዝቕጽሉ። እቲ ካብ ፈለማ ሒዞሞ ዝመጹ ስእሊ እውን ከምኡ እዩ። ኣባ መሓሪ ቅድሚ ምድቃስና ናብ ስድርኡ ደዊሉ ደሓን ምእታዉ ከበስር ዝደሊ እንተሎ ቴሌፎን ክድውል ይኽእል እዩ ኢሎም ኣበሰሩና። ኩልና ተቐዳደምና። ናተይ ተራ ምስ በጽሐ ዝሑል ማይ ኣብ ኣካለይ ከም ዝተኻዕወኒ ዝሕልሕል በለኒ። ኣብራኸይ ራዕራዕ ኢሉ ምእዛዝ ኣበየኒ። ኮፍ ክብል ደለኹ። ኣብቲ እዋን ኣብ ኤርትራ ሞባይል ቴሌፎን ብዘይምንባሩ ኮይና ተሪፋ ናብ ናይ ገዛ ቴሌፎን ክድውል ነይሩኒ። ኣደይ ወጺኣ ከይትጸንሕ ኣተሓሳሰበኒ። መሬት ናብ ምምሳዩ ስለ ዝነበረ ግን ዳርጋ ርግጸኛ ኮይነ ቁጽሪ ክጥውቕ ጀመርኩ። ቃል ከይተዛረብኩ፣ "ዘካርያስ ዲኻ?" ዝብል ናይ ኣደይ ድምጺ ናብ ኣእዛነይ ኣቃልሐ። "እወ ኣደይ፣ ርኢኺ ዶ ዶብ ሰጊረ ብሰላም ንሱዳን ኣትየ?" በልክዋ። ኣደይ ዓቕሚቓ ከተተንፍስ ሰማዕክዋ። "ትበልዖን ትሰትዮን ነገር ረኺብካ ዶ?" በለትኒ። "እወ፣ እወ" እናበልኩ ከም ትረጋጋእ ገበርኩ። ኣብ ዝኾነ እዋን ብዘይ ፍቓደይ ጠፊእካ ክትከይድ ከም እትኽእል ገሚተ ነይረ። "ካብዚ ገዛ ምስ ተሰወርካ ክሳብ ክንደይ ከም ዝተሻቐልኩ ትፈልጥ ዶ?" ኢላ ኣብ ቴሌፎን ነብዐት። ንዓይ እውን ንብዓተይ ቁጽርጽር በለኒ። "ይቕሬታ ግበረለይ ኣደይ። በቃ ግድን ስለ ዝኾነኒ" እየ በልክዋ። ኣደይ፣ "ደሓን ዝወደይ፣ ግን ኣነ ከም ኣሕዋትካ ናብ ሳዋ እምበር ናብዚ ዘለኻዮ ክትከይድ ፍቓደይ ኣይነበረን። ተሓቢእካ ካብ ገበርካዮ ግን ኣምላኽ ይሓልኻ፣ ተጠንቀቕ። ካልእ ዝብሎ የብለይን። ቅዱስ ጴጥሮስ ግን ሽምዓ ክውልዓሉ እየ" ኢላ ሓጎሳ ገለጸትለይ። ወዲ ሰብ ጭንቀቱ ቅልል ክብሎ እንከሎ ባህ ዘብል እዩ። ኣደይ ኣብ ቴሌፎን ፍንጭሕ በለት። "ካብ ሎሚ ከም ወትሩ መዓልታዊ ጸሎት ክገብረልካ እየ። መታን ከይትዕንቀፍ ሓላዊ መልኣኽካ ኣበርቲዑ ክሕግዘካ እዩ፣ ኣይትሕመቕ" ምስ በለትኒ፣ ቴሌፎን ሕሳብ ወዲኣ ባዕላ ተዓጽወት። ብዙሕ ሕማቕ ነገር ኣይረኣኹን። ክሳብ ከሰላ ዝነበረ ጉዕዞይ ዝጋነን ኣይነበረን። እንተኾነ ምስ ኣደይ ብቴሌፎን ድሕሪ ምዕላለይ ከብደይ ዝርግ በለ። ኩሉ ተራእየኒ። እቲ ፍርሒ፣ ኩነታት ማህረምቲ ዓይነይ፣ እቲ ዓቐኑ ዝሓለፈ ሃሩር፣ እቲ ጸዋግ ሱሌማን፣ ኣብ ሓፊር ሻሂ ዝሰተናሉ ረሳሕ ቢኬርን ናፍቖት ኣስመራን ከበድቲ ጾር ኮኑኒ። እቲ ዝነበርናዮ ቤተ ክርስቲያን ኣዝዩ ተሰማሚዑና ነበረ። ኣባ መሓሪ ግን ክፍጠር ብዝኽእል ናይ ጸጥታ ኩነታት ስለ ዝሰግኡ ኣብቲ ቤተ ክርስቲያን ክንጸንሕ ኣይደለዩን። ንነፍሲ ወከፍና ቅያር ኣልባሳት ከም ሳንደል፣ ክፉት ናይ ሙቐት ጫማ፣ ስረን ማልያን ድሕሪ ምዕዳል ብመኪናኦም ናብ ክልተ ኣብ ከሰላ ዝነበራ ኤርትራውያን ስድራ ቤታት ወሲዶም ፋሕ ኣበሉና። ናብ ከተማ ካርቱም ዘእቱ ናይ ሕለፍ ወረቐት ክሳብ ዘዳልውልና ንገለ ሳልስቲ ምስቶም ስድራ ክንጸንሕ ምዃንና እውን ሓበሩና። ኣብታ ዕለት ከተማ ከሰላ ብኸቢድ ንፋስ ተዋሕጠት። ኣብ ኣስመራ ካብ ሰማይ ማይ እምበር ሓመድ ዘኒቡ ኣይፈልጥን እዩ። ኣብ ከሰላ ዝረኣኽዎ ግን ኣዝዩ ዘፍርሕ እዩ። ናይ ደሮና ዝናብ ወይ ብኣጸዋውዓና ካምሲን ነታ ከተማ ዕብሉኽ ኣበላ። እቲ ዝነበረ ናይ ካምሲን ንፋስ ግን ዘይከም ግምትና ቀልጢፉ ሃድአ። ናይ ከብደይ ቅርጸት ግን ክጻወሮ ኣይከኣልኩን። ብቕርጸት ፍሕስ በልኩ። እቲ ኣብ መንገዲ ብረሳሕ ቢኬር ዝሰተኽዎ ሻሂ ከይከውን ጠርጠርኩ። ኣማሴኡ ትንፋስ ዘይህብ ናይ ከብዲ ሕማም ገበረለይ። ሕፍር በልኩ። እቶም ዝኣተኽዎም ዘይፈልጦም ቤተሰብ ሕማም ሒዘሎም ብምምጸአይ ቁሩብ ቅር በለኒ። ግን ኩሉ ካብ ቁጽጽረይ ወጻኢ እዩ ነይሩ። ባዕሉ ሕማም ዓዲጉ ዘምጽእ ሰብ የለን። ጥዕና ክህልዎ ዝጻረር ወዲ ኣዳም እውን የለን። እቲ ኣደይ ኣሎ ትብሎ ሓላው መልኣኸይ ደልየ ሰኣንክዎ። ኣብ ስደት ኣደ የላን። ጽልእ ክብለካ እንከሎ ድርብ ኣቢላ ገለ ዝብላዕን ዝስተን ከሺና ተሳሲ ወላዲት ኣይትርከብን እያ። ንኹሉ ባዕልኻ ምጻር እዩ። ስደት ንቐበጥበጥ ኣይከውንን እዩ። እዛ ሕማመይ ኣብ ቅድሚ ወላዲተይ ኣብ ኣስመራ እንተትኾነለይ ክብል ተመነኹ። ሓቂ ሓይሽ፣ እታ ዝነበርክዋ ስድራ ብዘይ ሰብኣይ ሰለስተ ቆልዑ ንበይና ብእትዕቢ ኑርያ እያ ትእለ። ኣባ መሓሪ ናብዛ ስድራ ምስ ሰደዱኒ፣ ኑርያ ካብ ኣደይ ብዘይሰንፍ መገዲ እያ ተኸናኺናትኒ። በቲ ትሑት መነባብሮኣ ካብ ዓቕማ ንላዕሊ ክትገብር ነጠፍጠፍ በለት። 10 መጋቢት 2002 ከሰላ። እታ ንባዕላ ስደተኛ ዝኾነት ኑርያ ትርጉም ስደት ሕራሕራይ ገይራ ስለ ትርዳእ፣ ነቶም ዶብ ሰጊሮም ዝመጹ እሞ ሓገዝ ዝደልዩ ደቂ ሃገራ ብምሕጋዝ ሓላፍነታ ብዝግባእ እትዋጻእ ዜጋ እያ። ኣብታ ዝቐጸለት ዕለት ቅርጸት ከብደይ ሕሹኒ ነበረ። ለይቲ እውን ክልተ ግዜ ንላዕሊ ምስ ኣበለኒ ቁሩብ ፍኹስ ኢሉኒ ነይሩ። ኑርያ ንመርግኢ ከብዲ ዝኸውን ዝሓሰበቶ ካብ ዘይብላ ካብ ዕዳጋ ፍረታት ሒዛ ብምምጻእ ጾሚቓ ኣስተየትኒ። እዚ ከይኣክል እታ በኹሪ ጓላ ድሕሪ ቀትሪ ካብ ምህሮ ምስ ተመልሰት ኣሕምልቲ ከተምጽእ ለኣኸታ እሞ ብጻዕዳ ሽጉርቲ ጌራ ፎኪስ ናይ ኣሕምልቲ መረቕ ሰራሐትለይ። እቲ ምሳይ ተዓቒቡ ዝነበረ ሳሚ ካልእ ክገብሮ ዝኽእል ነገር ብዘይምንባሩ ኣብ ጎነይ ኮይኑ ኣጸናንዓኒ። ኑርያ ኣብ ሓንቲ ኣዝያ ገፋሕ ክፍሊ ምስ ሰለስተ ደቃ እያ ትነብር። ኣብቲ ክፍሊ ሓሙሽተ ዓራት ነይሩ። እቲ ክልተ ዓራት ኣብ ግዜ ቀትሪ ኣብ መንደቕ እዩ ተተኺሉ ዝውዕል። ናይ ኑርያ ገዛ ሽንቲ ቤት ይኹን ክሽነ ኣይነበሮን። መግቢ ኣብቲ ቅርዓት እዩ ዝዳሎ። ኣቑሑት ገዛ እውን ኣብኡ እዩ ዝሕጸብ። ሽንቲ ቤት ኣብቲ ብቐሊል ዝተፋሕረ ጉድጓድ ኢኻ ትጥቀም። ኑርያ ምሸት ውዑይ እንጀራ ንድራር ቀረበት። ጥዕናይ ዳርጋ ሙሉእ ብምሉእ ተመሓይሹ እዩ። ኩነታት መነባብሮኣ ኣዝዩ ስለ ዘተሓሳሰበኒ ኣብ መንጎ መኣዲ "ኑርያ ንኤርትራ ተመሊስኪ ክትከዲ መደብ ኣለኪ ዶ?" ክብል ሓተትክዋ። ንሳ መደብ ከም ዘይብላ ንምሕባር ርእሳ ድሕሪ ምንቕናቓ በዓል ቤታ ኣብቲ ካብ 98 ክሳብ 2000 ዝተኻየደ ኲናት ከም ዝተሰውአ ብድሕሪኡ ንከሰላ ከም ዝተሰደደት ኣብዚ ከተማ ብምትሕብባር ካቶሊካዊት ቤተ ክርስቲያን ደቃ ተምህር ከም ዘላ ድሕሪ ምግላጻ ንብዓት ስዒርዋ ንሒደት ካልኢታት ደኒና ትም በለት። ኑርያ ኣብ ኤርትራ ዝኾነ ተስፋ ኣይተራእያን። ዕድላ ኣብ ስደት ምዃኑ ከይተሰከፈት እያ ገሊጻትለይ። ክሳዕ መዓስ ዝብል ሕቶ ሓደ ኣምላኽ እዩ ዝፈልጥ። ሓያል ጓል ኣንስተይቲ ምዃና ግን ዘተሓታትት ኣይነበረን።